ርሑስ ሓድሽ ዓመትን ንምነየልኩም። ዘበነ ሰላም፣ ዘበነ ራህዋ፣ ንዓመታ ከምዚ ሕጂ ርሑቕን ቀረባን እንቀራረበሉን ሕማቕ ዛንታታት ነበረያ ነበረ ዝኾነሉን ክኾነልኩምን ክኾነልናን ንምነ። ሰላም ክቡራትን ፍቱዋትን ተኸታተልቲ ሄለን ናይ ሬድዮ ድራማ። ኣብ ዝሓለፈ ክፋል ሄለን ካብ ኣቦኣ ጎይትኦምን ምሕረት ከፈላን ኣብ 1989 ከም ተወለደትን ድሕሪ ዓመት ከኣ ከተማ ምጽዋዕ ንምሕራር በርቃዊ መጥቃዕቲ ከም ተፈነወላን በጺሕና ነይርና። ተቐማጦ ከተማ ምጽዋዕ ገዝኦምን ንብረቶምን ራሕሪሖም እግሮም ናብ ዝመርሖም ከም ዝተመዛበሉን ከተማ ማሳዋ ብትክን ድምጽን ምደፋዓትን ሃልሃል ዝብሉ ዝቃጸሉ ገዛውትን ዝድደቡ ደቂ ሰባትን ብዝኸድካዮ ጎደና ዝተደርበዩ ሬሳታትን ቃሬት ጨነወት። ኣቶ ጎይትኦም ምስ ገለ ተጋደልቲ ተጸጊዖም እናሃለዉ ናፓል ከም ዝተኸዓወሎም በጺሕና ነይርና። እምበኣርከስ ካልኣይ ክፋል ሄለን ናይ ሬድዮ ድራማ ይቕጽል። ጎይትኦም ምስ ኩሎም እቶም ኣብ ጎኑ ዝነበሩ ተጋደልቲ በቲ ዝተኸዓወሎም ናፓል ኣብ መሬት ወዲቖም ተሳልሑ። ገለ ካብኣቶም ሽዑ ንሽዑ ህይወቶም ክሓልፍ ከሎ፣ ገለ ኸኣ እንዳተሰሓጉ እንከለዉ፣ ምሕረት ነብሳ ከም ገለ ገይርዋ ጎይትኦም እንዳበለት ጓላ ሓቒፋ ካብቲ ጉድጓድ ወጸት። ኣቶ ጎይትኦም ግን ምስቶም ብጾቱ ህይወቱ ብናፓል ተቓጺሉ ሓሊፋ ነበረት። ምሕረት ቆልዓ ሓቒፋ ጎያ ብምምጻእ ኣብ ዝባን በዓል ቤታ ወዲቓ ክትበኪ ጀመረት። እቶም ተሓቢኦም ዝነበሩ ቆልዓ ሰበይቲ ደድሕሪኣ ብምውጻእ ኸኣ ክበኽዩ ጀመሩ። ኣብቲ ከባቢ ዝነበሩ ተጋደልቲ መጺኦም ሬሳ ብጾቶም ከልዕሉ ጀመሩ። ናይ ኣቶ ጎይትኦም ከኣ መቕረቡ ኣልዒሎም ኣብ ኣፍ ደገ ገዝኡ ንግዚኡ ሓመድ ኣዳም ኣልበስዎ። ወይዘሮ ምሕረት ከኣ ኣብቲ ናይ ከቢድ ከቢድ ኮይና ምስ ህፃን ጓላ እዚ ኩሉ ተመሳቐለ መተሓዝንቲ ዘይርከቦ ሓዘን ለይትን መዓልትን ክትሳቐን ዝርንዛሕ ክትነብዕን ክትጭነቕን ጀመረት። እቲ ምንታይሲ ናይ ሞትን ሕየትን ኩነታት ስለ ዝነበረ ሰብ እትረፍ ከተሓዝነካ ድሃይካ ክገብር ዘይክእለሉ ግዜ እዩ ዝነበረ። ምሕረት ግን ኣማራጺ ስለ ዘይነበራ ንዝወረዳ ተቐቢላ ጓላ ሓቒፋ ዝርንዛሕ እናነብዐት ካብ መዓልታት ናብ ሰሙናት፣ ካብ ሰሙናት ናብ ኣዋርሕ ሓለፈ። እቶም ኣብ ገጠር ዝነብሩ ዝነበሩ ስድራ ቤት ኣቶ ጎይትኦም በቲ ዝሰምዕዎ ዜና ድምፂ ሓፋሽ ሬድዮ ጎረቤቶም ድቃስ ለይትን መዓልትን ሰኣኑ። "እዛ ሰበይቲ እንተነጊረያ ክትጽለል እያ" በሉ ኣዕሚቖም ብምስትንፋስ። "ዋላስ ድሃይ ወደይ ክገብር ዶ ክኸይድ?" እንዳበሉ ኣብ ከቢድ እህህታ ኣተዉ። ኣደ ጎይትኦም ግን እቲ ተጨንዩ ዘይሕባእ ወሬ ናብ እዝኒ በዓልቲ ቤቶም ኣሸፋሽ ብርሃነ በጽሐ። ኣብ ኣፍ ደገ ህድሞ ኮፍ ኢላ ኸኣ "እዚ ወደይሲ" በለት። "ናበይ እዮም ከይዶም እዚኦም ከ?" ኢላ ብኣቶ ወልደ ሚካኤል ክትሓስብ ከዓ ጀመረት። "ወይ ኣነ ወደይ ወዲ ሸፋሽ ደኣ ወዲ ተስፋጽዮን መጺኡ ደቁን ነብሱን ኣብ ዓዲ ቆድብሎ እናበልዎ ደኣ ወደይ ድሕሪት ድተርፈሉ ደኣ ገለስ ኣሎ" በለት። እሞ ንላዕሊ ቁሊሕ ብምባል "ኣንታ ፈጣሪ ሕማቕ ከይተስምዓኒ" ብምባል ድፍእ ኢላ ንእግዚኣብሄራ ሓሳብ ኣካፈለት። ኣቶ ወልደሚካኤል ከም ቀደሞም ኣብ ማእገሮም ጉንዲ ተሰኪሞም መንቀና በጽሑ። ኣብቲ መንቀና ምስ በጽሑ በቲ በትሮም ገይሮም ገልጠም እናበሉ "ኣለኽን ዶ ሰብ ገዛ?" በሉ። ወይዘሮ ኣሸፋሽ እቲ ዝኣርይኦ ዝነበራ እኽሊ ገዲፈን ቁሊሕ ብምባል "ኣለና" በላ። ኣቶ ወልደሚካኤል ነቲ ተሰኪሞሞ ዝነበሩ ጉንዲ ድርብይ ኣቢሎም ነታ ኣብ ኣፍ ደገ ገዝኦም መጽለሊ ትኸውን እያ ኢላ ዝተነደቐት ኮፍ መበሊ መጺኦም ጫምኦም ኣውጽእ ኣቢሎም ኮፍ በሉ። ኣሰፋሽ ንውሽጢ ብምእታው ካብ ቀንዒ ዝስተ ማይ ቀዲሓ ካብ ጀሪካን ንእግሮም መሕጸቢ ሒዛትሎም ጉንብስ ኢላ ኣቐበለቶም። ትቕብል ኣቢሎም ጎርዳዕ ጎርዳዕ ኣቢሎም "ዝሕልካ በለኒ" ብምባል እግሮም እንዳተሓጸቡ "ኣበይ ደኣ ውዒልኩም?" በላ። "ኣይ ኣይ በዚ ማይ ዓጋም ውሕጅ ዝወሰዳ ዘይተደንደለት ግራት ነይራ እሞ ክረምቲ ከይመጸ ክድንድላ ከይደ።" "ናብዚ ከይድ ኣለኹ ዘይብሉ?" "ኣነ ኸኣ ናበይ ኣቢሎም ኢለ። ኣይ ብነብስኺ ደኣ ተሻቓሊት ኮይና እዛ ኸርስኺ እምበር ናበይ ከይከይድ ጓለይ?" እንድዒ ህውኽ ብምባል "ኣንቱም" በለት። ናብ ጥቕኦም ቅርብ ኢላ "እዚ ኩነታት ናይ ምጽዋዕ ሕማቕ ኣሎ። ወዲያ ተስፋጽዮን ዓዲ ቆዶ መጺኡ ኣሎ ኢሎም ደቁን ነብሱን ጠርኒፉ። እዚ ወደይ ደኣ" በለት ብምስቁርቋር። ኣቶ ወልደሚካኤል ንላዕሊ ቁሊሕ ብምባል "እምበኣር መጺኡ" በሉ። "እዎ መጺኡ ኢሎሞ። ዋይ ወደይ" በሉ ብውሽጦም። "ኤህ እንታይ ሰሚዕኹም ዲኹም?" በሎም። "ኣይ ዋላ" ብምባል "በሊ ስንቂ ቀርብለይ እሞ እዚ ወደይ ከይደ ከምጽኦ። እዛ ርግምቲ ጓል ከፈላ ሕጂ ኸኣ ንጽግርዳለ ክንከይድ እንዳበለት ወደይ ከተጥፍኣለ" በሉ። "ከምኡ ይሓይሽ ኢልኩም?" በለት ወይዘሮ ሸፋሽ። "እንታይ ደኣ እሞ ከይትሻቐሊ ዘይነገርኩኺ እምበር በዓል ወልደዮሃንስ እኮ እዞም ቤት ማርያ ከይዶም ደቆምን ደቂ ደቆምን ጠራኒፎም መጺኦም እዮም ለንቀነ።" "እዋእ በየን በየን ኣቢልኩም ደኣ እሞ ክትከዱ ኢኹም? ከይሕዙኹም ደኣ?" "ደሓን በዚ በረኻታት ገይረ ሩባ ሓዳስ እንተ ደኣ በጺሐ እኳ በየን እዩ መንገዲ እናበልኩ ኣጸልምት ኣቢለ ዓይኒ ሕዝ መሰበለ ወደይን ጓል ወደይን ሒዘ ክወጽእ እየ" በሉ። "በሉ ደሓን ኣጣይቑ እሞ ከመይ ከም ዘሎ መንገዲ ርጋእ ኢልኩም ትኸዱ" በለት ብውሽጣ እንዳተሓቖነት። "ሕራይ በሊ ምሳሕና እሞ ሃብና" በላ ኣቶ ወልደሚካኤል። "እዋይ ደንጉየኩም ዶ? ኣይተሻቒለ እንድየ በዚ ወደይ" በለት ናይ ነገር ወላዲ። ኣደ ሸፋሽ ንውሽጢ ብምእታው መግቢ ቀራሪበን "ንዑ በሉ እተዉ" በላ። ኣቶ ወልደሚካኤል "ደሓን ጥዑም ንፋስ እንድዩ ኸኣ ዘሎ ኣብዚ ደገ፣ ንፋሰይ እናወሰድኩ ኣብዚ ክበልዕ ናብዚ እንደምጽለይ" በለ። "ሕራይ" ብምባል መግቢ ሒዘናሎም ንደገ ወጻ። ከተማ ምጽዋዕ ብዘይካ እቶም ጭጭ ምጭጭ ዝብሉ ግርማ ናይታ ከተማ ዝኾኑ ኳኹ ተዘይኮይኑ ገለ ገለ ሕልፍ ሕልፍ ኢልካ ዝረኣዩ ሽላን ኣሞራን ሬሳ ንምብላዕ ዝዝንብዩ ወው ወሪዶም ሬሳ ተኺቦም ዝኸዱ ሽላን ኣሞራን ተዘይኮይኑ ጭር ኢላ እያ ዝነበረት። እቶም ደቆምን ደቂ ደቆምን ዘዕበዩላ ነበርቲ ከተማ ምጽዋዕ እግሮም ናብ ዝመርሖም ኣንፈቶም ናብ ዘይፈልጡሉ ገለ ንዓዲ ገለ ኸኣ ናብ ገለ የዕቑበኒ እዩ ዝበልዎ እግሮም ናብ ዝመርሖም ተሰዲዶም እዮም ዝነበሩ። ከተማ ምጽዋዕ ብዘይካ እቶም ዝወረደ ይውረድ ዝበሉ፣ እቶም ንሞትን ንስንክልናን ዝተዓደሉ ተጋደልቲ እንተዘይኮይኑ ዝተረፈ ሰብ ኣይነበረን። ምሕረት ከኣ ጓላን ነብሳን ቅልቅል ውጥም ቅልቅል እናበለት ነቲ ኣብ ኣፍደገ ገዛኣ ዝተቐበረ ሬሳ ናይ በዓል ቤታ እናረኣየት ለይትን መዓልትን ዝርንዛሕ ክትነብዕን ጽልልቲ መሰለት። ገለ ካብ መዓልታት ካብቶም ተጋደልቲ ሓደ ናብ ምሕረት ገጹ ብምምጻእ፣ "ምሕረት" በላ ብሕርቃን፣ "ስለምንታይ ለይትን መዓልትን ክንድዚ ብኽነት? ንሕናኸ ኣደን ኣቦን የብልናን ማለት ድዩ? ንዓናኸ ደኣ መን ክበኽየልና እዩ?" በላ ብሕርቃን። "ዋላስ ንሕና ንሞትን ንስንክልናን ተዓዲልና ኢና?" በላ። "ምሕረት" በላ። "ሰሚዕኺ? ብጾትና በብዝኸድዎ ገደልን ጸድፍን ቅቡራትን ዘይቅቡራትን ጌርናዮም ኢና መጺና። ንስኺ ግዳ በዓል ቤትኪ ኣቶ ጎይትኦም ኣብ ቅድሜኺ ሞይቱ ቀቢርክዮን ቀቢጽክን ኢኺ። ኣዴታትና ግን ሎሚ ዶ መጹ፣ ጽባሕ ዶ መጹ እንዳበላ ዓይነን ብንብዓት እየን ዘሕልፍኦ ዘለዋ። ስለዚ ካብ ሕጂ ክትበኺን ክትነብዕን ከይንርእየኪ፣ ጓልክን ነብስኽን እለይ። እንተ ንሕና ግን ንሞትን ንመስዋእትን ናህና ኢልና ተቐቢልናዮ ኢና። እቲ ምንታይሲ ብናህና ሞትን ስንክልናን ሃገርናን ህዝብናን እሰይ ኢሉ ክነብር ስለ ዝኾነ ዕላማና" በላ እሞ ዝን በለት። "ሰሚዕኺ ኣለኺ ምሕረት?" ብምባል ክሹፉ ኣብ ርእሱ ጠቕሊሉ ትኽ ኢሉ ናብ ብጾቱ ኸደ። ምሕረት ከኣ ብኽያታ ገዲፋ ቀው ኢላ ክሳብ ካብ ዓይና ዝኽወል ጠመተቶ እሞ ኣዕሚቓ ብምትንፋስ፣ "ይጋገ ኣለኹ ማለት ድዩ? ምዃን ሓቂ እዩ" በለት። ሄለን ናይ ሬድዮ ድራማ ሳልሳይ ክፋል ኣብ ዝምጽእ ይቕጽል።